ብዙሕ ሰብ ብዛዕባ ለውጢ ዝዛረብ እዩ ግን ከዓ ክልወጥ ዘይትሪኦ እንታይ ኮንካ እንድሕሪልከዮ ሓደ ዓብ ነገር ዝተሳሕተ ነገር ኣሎ እዚ ዓብ ዝተሳሕተ ነገር በዚ ቪድዮ እዚ ክንምልሶ ኢና ክሳዕ መወዳእታ ዝፀንሐ ከዓኒ ሓደ ሰርፕራይዝ ኣለኒ ተኸፈልቲ ናይ ሰርፕራይዝ ኩሉ ሰላምታ ረስዕ ኣይኮንኩም ከመይ ቀኒኹም ድሓን ዲኹም ክቡራት ቤተሰብ እምበኣር ሕጂ ሓደሽቲ ንዝኾንኩም ከዓኒ እንታይ ግበሩ ሰብስክራይብ ግበሩ ናይ ደወል ምልክት ጥወቃብሉ ብሙሉእ መደባት ቀዲሙ ናባኹም ክበፅሕ ላይክ እንድሕር ጌርኩሞ ኣብ ብዙሕ ከባፅሓልና እዩ ሼር እንድሕር ጌርኩሞ ከዓ ተኻፈልቲ ናይ ዝመደብ ክኾኑ እዮም ማለት እዩ ሕራይ ሓደ ምስሊ ኣብ ኣእምሮና እስከንፍጠር እሱ ከዓ ሓንቲ ገዛ 4x4 ዝኾነት ንሕሰብ እዛ 4x4 ገዛ ብቅድሚትን ብድሕሪትን ማዕፆ ዘለዋ እዩ ክልተ ማዕፆ እዩ ዘለዋ ሕጂ እቲ ሓደ ናብ ረኣይካ ዝወስደካ ማዕፆ እዩ እቲ ሓደ ማዕፆ ከዓኒ ከምቲ ዘለኻዮ ዘይተመሓይሸሉ በቃ ኣብቲ ዘለኻዮ ትኾነሉ እዩ በዚ ማዕፆ እዚ ካብ ክልቲኡ ማዕፆ በየናይ ምወፅኻ ነርካ እስኪ ኣብ ኮመንት ክፅበየኩም እየ ተሳተፉ እንታይ ከም መሰለኩም ነይሩ ንዓኹም ሕራይ ናብ ረኣይኹም ብኸመይ ክትምርሑ ትኽእሉ እምበኣር ሕጂ ኣዕሚቕና ዝርግሕ ኣቢልና ንምልከቶ ሓቂ ኣለና 95 ሚእታዊት ናይ ኣተሓሳስባና ተግባራትና ኣብቲ ትሕተ ንቑሕ ኣእምሮናትና ዝተደኮነ እዩ ዝተኸዘነ እዩ እዚ 95 ሚእታዊት ነና ይቋፃፅሩ ንብሙሉእ ነገራትና ኣተሓሳስባና ኣረዳዳእና ኣዘራርባና ብሙሉእ ነገር በዚ ዝተቋፃፀረ እዩ ስለዚ 5 ሚእታዊት ጥራሕ ኢና ሓሲብና ክነተግብር ንኽእል እዚ ከዓ እቲ ዝወሓደ ዓቐን እዩ ብኸምኡ ውፅኢት ክመፅእ ዘይክእል ዘሎ እሞ እዚ 95 ደኣ ብኸመይ ክንቀይሮ ንኽእል ዶ ትብሉ ትሉ ናብኡ ክብለኩም እየ ምሳኹም እየ ዘለኹ ጥራሕ ተኸታተሉኒ ዘይተረዳእኩም ታሊ ኣብ ኮመንት ፃሕፉለይ ዛንታ ናይ ሓደ ሓረስታይ ካዕለኩም ሓደ ሃብሮም ዝኾነ ሓረስታይ ነይሩ መንእሰይ እዩ በቃ ሸባብ ከምዚ ኸማይን ከማኹም ማለት እዩ እዚ ሓረስታይ ኩሉ ግዜ ሓደ ራእይ ነይርዎ እንታይ ንምግባር ናብ ስድርኡ ንምሕጓስ በቃ ብእቶት ዝሓሸ እቶት ከእቱ ኩሉ ግዜ ሃረር ምስ በለ እዩ ግን ወይከ እንተፀዓረ እንተደኸመ እንተለፍዐ ገለ እንተገበረ በቃ ፍንቅቕ ዝብል ነገር ዘየለ ኮይኑ ከም ኣጋጣሚ ሓደ ኣቦ ለባም ኣቦ ብኡ እንዳሓለፉ ከለዉ ይርእዎም ዋይ ዝወደይ ኣንታ ሃብሮም ወደይ እንታይ ደኣ ኢልካ ኾንካ ከምቲ ቀደም ብግዜ ንእስነትካ ትገብሮ ዝነበርካስ ክሳብ ሕጂ ትገብር ኣለኻ ኢሎሞ ወቦ እንታይ እሞ ክገብረ ግን በቃ ካብ ንኮ ክሳብ ምሸት ኣብዚ ውዕል ኣለኹ ግን ወላ ሓደ ለውጢ ከዓ ዘይብሉ ነገር ኮይኑ ይብሎሞ እዚ ወደይ ሕጂ ክነግረካ ናይ ብሓቂ ከዓኒ ኣብ ሂወትካ ኣብ ትእቶትካ ኣዝዩ ዓብ ለውጢ ክተምፅእ ኢኻ ይብልዎ ወዮ ወዲ ብርህ ኢልዎ ደስ ኢልዎ ዋ ከምዚ ዝከኣል ተኮይኑ ዳ ኣዝዩ ደስ ብለኒ ይብሎ ሕራይ ሕዝበል ይብልዎ እሱ ኻኒ ሕራይ ኣቦየ ግን ቅድሚኡ ምልስ ከብለኩም ናበይ ናባይን ናባኹምን ማለት እዩ እዚ ነገር እዚ እንታይ መሲልኩም ንዓይን ንዓኹምን ሓደ ነገር ሒዙኩም ዘሎ ነገር እንታይ እዩ ሒዙና ዘሎ ነገር እንታይ እዩ በቃ ካብቲ ልምድታት ንኮትስ ኢልና ንገብሮ ነገራት ፋዱስ ድራር ናይ ምሸት ንገብሮ ንጥፈታትና ዝተወሰነ ንጥፈታት ኢና ንገብር ካብኡ ዘይሓልፍ ስለምንታይ እዩ እስኪ ኣብ ኮመንት ዝውን ክፅበየኩም እዚ ማለት ግን ዝበዛሕና ሰባት ከምቲ ሓረስታይ ዝኾንና ይመስለኩም እሱ እኮ በቃ ኩሉ ግዜ ካብ ፀሓይ ምብራቅ ክሳብ ፀሓይ ምዕራብ ዝገብሮ ነገር ሓደ ነገር እዩ ንሕና እውን ንገብሮ ነገር ሓደ ነገር እዩ ንራዳለ እዚ ነገር እስኪ እነስተውዕለሉ ንረዳእ እዩ ከዓ እዚ ማለት 95 ሚእታዊት ኣብ ትሕቡእ ኣእምሮናትና ኣብ ትሕተ ንቑሕ ኣእምሮናትና ተኸዚኑ ዘሎ ካብኡ ገገንፂልና ካብቲ መኻዚኑ ኣውፂና ንምገብ ንበልዕ ንዛረብ ንኸይድ ማለት እዩ እዚ እንድሕር ኮይኑ እዚ 95 ሚእታዊት ብኸመይ ቀየርና እቲ ትሕተ ንቑሕ ኣእምሮ ንብሎ ዘለና ቀይርና ናብቲ ደሊናዮ ዘለና እቲ ክንረኽቦ ደሊና ዘለና ሸቶ በልዎ ራእይ በልዎ ሕልሚ በልዎ ድላይኩም ከመይ ጌርና ንኸይድ እዩ ትሕቶ ስለዚ ዝበዛሕና እንታይ ዝብል ርድኢት ኣባህል ኣለና ኦይ ኣነ እኮ ዓቕሚ ብለይን ኣነ እኮ እዚ ቦታ እዚ ደሪቱኒ ኣነ እኮ ኣይተምሃርኩን ኣነ እኮ በቃ ዝሕግዘኒ ሰብ የብለይን
دابلنا نوشتنا تاي نقبرا ننقرا اتحقق النسودي أيكونن فتاري نعاي نعاهم نقولو سبيبو زلو نقر اندحر هاليو أخول زخونا عاقميو جن أب مخازينو خا أنتاي ملي خيول خيو ات مخازينو أملالا ناتكايو ات مخازينو ناتكا ملي خيو زلخ أنتايو أيكل نيريو عقم بالليل أيكوني خبص حيكلني حقاز بالليل ديو سلازم بار كابز زلنا يا أسر بيت سبيرنا خنوصينا دلوات دلخم راح تخططلو حزني سبيرنا وصينا اتدلينا يوزلنا رأي اتدلينا يوزلنا شطو كنبطحون كنጭبطونينا شعو تمسكن ناحي قداميت نطبي بزحبا اتقدي افلطو معها ابنታት ክበኩሜ ኩሉ ግዜ ድሕር ንብለሉ ነገራት ኣለውና እቲ ድሕር ትብለሉ ዘለኻ ስለምንታይ ኢኻ ድሕር ትብል ዘለኻ ሓሲብካሉ ትፈልጥ ዶ ወይ ሓሲብ ኩሉ ትፈልጥ ዶ ሓፍተይ እስኪ ኣስተውዕል ዓቕሚ ብለይን ገንዘብ ብለይን ትምህርቲ ብለይን እንድሕር ትብል ሃሊኻ ግዜ ዝበሃል ግን ኣለካ ኣለኒ ማለት እዩ እዚ ግዜ ናብ ትምህርቲ እዚ ግዜ ናብ ገንዘብ ይቕየር ዶ ብልክዕ ይቕየር ጥራሕ ንሕና ብግቡእ ንርአዮን ንመርምሮን ማለት እዩ ንገንፅሎ ስለዚ ንገዛእ ነፍስና እስከንሕተት እዚ ዘድሓርሕረኒ ዘሎ ናይ ብሓቂ ድዩ ኢልና ንሕተት ወላስ ዛንታታት ቅድሚ ሕጂ ዝተፈጥሩ ኣብ ርእሰይ ዘለው ዛንታታት እዮም ኢልና ንሕተት ንኣብነት ኣይክእልኒ ንኣብነት ኣብ ኣፍሪቃ ኣለኹ ንኣብነት ኣብ ኣውሮጳ ኮይነ ግን ከዓ በቃ ብታክስ ብገለ እንዳቆረረፁ ኣሰኪሖም ኣለዉ ዝብል ኣረዳዳ እንድሕር ሃልዩና ዛንታ ድዩ ወይስ ሓቂ ንመርምሮ መጀመርያ ዝበዝሐ ግዜ ዛንታ ኮይኑ ይፀንሐካ ስለዚ እዚ ዛንታ ክትቅይሮ ክትክእል ኣለካ ኣብቲ ዘለኻዮ ክትምርምሮ ክትምምዮ ክትክእል ኣለካ ማለት እዩ እዚ ናይ መን ግዴታ እናተይ እናትኩም መን ግዴታ እዩ እዚ እንድሕር ክንርዳእ ኽኢልና ናብታ ሒዘልኩም ዘለኹ ካልአይቲ ነጥቢ ክንሰግር ኢና እዛ ካልአይቲ ነጥቢ ከዓኒ እስኪ ትንብህጎ ትራእይና ወይ እትሸቶና ንብሎ ህይወት ኣብ እምሮና እስከምስ ኣሎ ዝበዝሐ ግዜ ኣብ እምሮኻ ኣሎ ኢልካዮ لا أتاجد فناندو أنتي موسى إلكايو أنتي كم زجير كاي يبلكاي جناي كونان أبزنا جرزي أب أمرو خاص إلكايو أمرو حقنا حاسوتن أي فلالني حج كل لجزي بزعب حدا زس كحك هموت حدا سبك نجرك كحلو نبته هموت كيت تبل تقان زائت قال بمول ونجر داكا هاريم كاريخ أي كونان بس قطع ما حدا حسب كوكمي حدا نتبخ كوكمي كابت زلخمو حاف موبلو إيدكم كم تجيركم زرقوا كاب زرقحكم وزلخم أزروا كسعبي كسعتا إيدكم نمو داتا زاخلتها مالتي جيركم ده هو تمو داتا بتي حتى دلا حسكم ما دلهم الشيء تمليسكم عينكم عمتكم كلهم نعيسهم عني بأمرهم سألوا زيدكم 300 سوسان ديجري زيرو نابزز نبورخ من الله سألوه إذا سألكم مرة أوكي إذا ندحر تسألوا سو أبزغ تصل تجبروا عينهم كفتها بالومو إنها أخابع جميرناها خمس جيرنا نزرق حياة أبي بزحها سعمود داتين نزرقها حليفة دو أوكي انبار ندحر حليفة كم هي لحليفة مجمر يا أخي سعمود داتين ديهم جيركم أنت خوينا زي حلفت إذا نجر زخ حسابه اللي زقبوا نجري أبنت بتوه ترديكم تفللي يا خبي متوي أمرنا زفوت نجري يقولون أبتسل إذا حلفه نتو نخحلف أنت يقبرو فقط يبو بك فقط يبو لو مالتي نراد الله سلازي حنتي سرفرايز حج جميل الله السخان تمثيلاتكم نكو تسق مسبلكم 30 دقيقة أنت يقبرو بك أسئلة أمره تتقوم وتدليهم موزلهم هيوت أبتبوتا تدليهم موزلهم نابرات تزدلهم أفكاري تزدلهم ما سبيتي بس دقهم تجازهم أبو أمرهم سألوا ولا حنت زقول لك أنا قريل سألوا أبتيهم موت تخون بك تبلعوا نجار تزوروا مكينة بمولو نجارات تجبروا سألوا مالتي زي خدقاقمو خلخا ناتكا إنرجي مستزلو إنرجي انت جبري أب حدا الله ينك جبرك بجمري
ስለዚህ ንዕኡ ትረኽበሉ መገዲ እንታይ ክኸውን እንዳተማሓረረ ክመጽእ እዩ ማለት እዩ ምሸት ክድቅስ ከለኻ እዚ ገባብ ዝተጠቀሙ ማለት እዩ ራዳልናምሽ እዚ እንድሕር ጌርና ኣብ ሂወትና ትደሊናዮ ዘለና ናብኡ ክንጓዓዝ ኢና ክሳዕ መዓስ ኢና ንገብሮ ብዘይ ምግባርና ዝኸሰርናዮ ነገር መዓት እዩ ዘሎ ክሳብ እቲ ነገር ንረኽቦ ክሳብ ብሂወትና ዘለና ንግበሩ እዚ ነገር ዝጎለና ወላ ሓንቲ ነገር እዩ የለ ራይዶ نغطل سالسيت نتبي نتناي قدم امنتنا خا كنبدو خنكلالنا عقمي بالليل كلتي بالليل حجاز بالليل بقعتي بالليل زبل نجرات انتينا كنبدو خنكلالنا ابنات كنوسدنا انا اقد مسوت يخزاره بايكلني زبل بزح يزلو ابنات حبرتسن انت يكون كاي حزي تخيل هو يحفر قال خيبلني يبولوخا نرادلنا እንታይ እዩ ዝጎለካ ወላ ሓንቲ እስኻ ግን ነቲ ራእይኻ ንኽትጓዓዝ እንድሕር ኮንካ ክትገብሮ ጥራሕ እዩ ዘለካ ነስተውዕል ኣብዚ ነገር እዚ ተረዳዲና በቃ ወፂኻ ቀሲልካ በቃ መጀመርያ ዋላ ኣብ 4 ሰብ እክብ ዝበሉ ወፂኻ ሓፊልካ ተዛረብ ፅንሒልካ ኣብ 6-7 ፅንሒልካ ኣብ 10-15 ፅንሒልካ ኣብ 20-30 ሰባት እንታይ እንዳግበርካ ትከይድ ኢኻ ሽዑ ናብ 20,000 ናብ 30,000 ዋላ ኣብ ስታድዮም ወፂኻ እንታይ ክትገብር ክትጅምር ኢኻ ክትዛረብ ክትጅምር ኢኻ እዚ ክኸውን ድሕር ኮይኑ እንታይ ክትገብር ክትገጥሞ ከለኻ እዩ ንራዳልናምሽ ራብዐይቲ ነጥቢ እንታይ ኣምሲላትኩም ብኣወንታዊ ኣተሓሳስባ ንእምሮና ክንመልኦ ከለና ማለት እዩ ኣወንታዊ ኣተሓሳስባ ኣእምሮና ኢለኩመ ልክዕ ጀርዲን እዩ ጀርዲን ስለ ዝኾነ እንታይ ኢኻ ክዘርኣሉ ደሊኻ ዘለኻ ኣብኡ ክዝራእ ደሊኻዮ ዘለኻስ እንታይ እስኪ ተራእይኻ ዝረአዮ እቲ ሸቶታትካ ዝረአዮ በቃ ትገብሮ ከም ዘለኻ ትኸውን ከም ዘለኻ ንዕኡ ትጓዓዝ ከም ዘለኻ እዚ ማለት ግን ሰኣሎ ረአዮ ገለ ዝብለኩም ዘለኹ ኮፍ ኢልካ ጣሚርካ ኣይኮነን ኖ ክትወፅእ ክትክእል ኣለካ ኣብ ሕደ ዓይነት ኢንቫይሮንመንት ንዓኻ ዝመስሉ ኩሉ ግዜስ ኣበሃል ኣላ ምስ 5 ኣንበብቲ ተኸይድካ ሻልሻይ ኣንባቢ ኢኻ ሻልሸይቲ ኣንባቤት ኢኺ ምስ 5 ሃፍታማት ተኸይድካ ሻልሻይ ሃፍታም ኢኻ ሻልሻይ ሃፍታም ኢኺ ተረዲና ሶ እንታይ ኢና ክንገብር ዘለና ኣወንታዊ እዚ ክበሃል ከሎ ከዓ እቶም ሰባት ዝዛረብዎ ብዛዕባ እቲ ቢዝነስ ናቶም ብዛዕባ ፍቕሪ ብዛዕባ ስራሕ ብዛዕባ ምንባብ ብዛዕባ ሙዚቃ ብዛዕባ ጉያ ብዛዕባ ዝተፈላለየ ዘለኹም ኣብ ዓውድኹም ኣትዎ ኣለው ዶ እዞም ሰባት ኣለዎ ጥራሕ እንታይ ግበሩ ረእይዎ ናብኡ ከዓ ተጓዕዙ ማለት እዩ ድራዳልና ሕጂ ናብቲ ታሪክ ምልስ ከብለኩም እዞም ኣቦ እዘን ሓሳብ ዚአን ንመን ኣካፊሎሞ ነዚ ወዲ ነዛ ሃብሮም ወዲ ዝኾነ በቃ ንዕኡ ምስ ኣካፈልዎ እቲ ዘለዎ ቦታ መጀመርያ ከገምግሞ እዩ ጀሚሩ ክሪኦ ከስተውዕለሉ ሽዑ ኣብ እምሮኻ ክስኣሉ ክንደይ ምህርቲ ክትእቱ እንታይ ክኸውን ከሎ ስድራኻ ክሕጎሱ ከለዉ ካብኡ ሸይጥካ ክትዓቢ ከለኻ ዝተፈላለየ መሬታት ክትሕዝ ከለኻ ረእዮ ናይዞም ዝደኸሙ ኢሎም ሓሳባት ሂቦሞ እዚ ነገር እዚ ክገብር ጀሚሩ ነቲ ዘፍርሖ ነቲ ነገራት ናቱ ክብድሆ ጀሚሩ ምስ ዓበይቲ እቶት ዘእትዉ ሰባት ከዓ እንታይ ክገብር ጀሚሩ ክራኸብ ክዕልል ዝተፈላለየ ናይ ድኹዒ ነገራት ብዙሕ ነገራት ከማኽርዎን ክርእን ጀሚሩ ኣምፂኡ ከዓ ክጥቀምሉ ጀሚሩ እቶቱ ከዓ ወሲኹ እስኻ እቲ ትደልዮ ዘለኻ ዓርቕን ገንዘብ ትደልዮ ዘለኻ ሞያ እታ ትደልያ ዘለኻ ኣፍቃሪ እታ ትደልያ ዘለኻ ሓዳር እቶም ትደልዮም ዘለኻ ፋሚሊ ክትመስርቶም ትኽእል ኢኻ እንታይ ምስ ዝኸውን እዩ ግን ካብቲ ዘለኻዮ ቦታ ወፂኻ ናብ ካልእ ቦታ ምስ ትኸይድ ምስ ካልእ ሰባት ምስ ትላለ ምስ ካልእ ሰባት ምስ ትኸውን እዩ ራዳልናምሽ እዚ እንድሕር ክንገብር ጀሚርና ልክዕ ከም ትወዲ ምህርቱ ዝኸዓበተ ኣዝዩ ከዓኒ ስድርኡን ነፍሱን ስድርኡን ዝሐጎሰ እስኻውን ነፍስኻ ኮንካ ንብዙሓት ዝኸውን ዓቕሚ እዩ ዘለካ ፈጣሪ ክፈጥረካ ከሎ ንኸምዚ ፀጋ ኢሉ ይሂቡካ ንራዳልና እዚ እንድሕር ኮይኑ ተኸታተሉ ሕጂ እታ ካልአይቲ ሰርፕራይዝ ኣላትኒ እሳኻ እንታይ መሲላትኩም ናይ ናፃ ዝኾነ ኣብ ዝሃለኻ ሃሊኻ ቦታ ሶኒ እንታይ ንገብር ኢና መደብ ንገብር ኢና ኣብዚ መደብ ተሳተፉ ምሳና ሂወትኩም ለውጡ ሕጂ ከዓኒ ቻሌንጅ ጀሚርና ኣለና እንታይ ንገዛእ ነብስኻ ቻሌንጅ ትገብሮ
ኣብኡ ክሳተፉ ተደልኹም ኣብቲ ናይ ሶኒ መደብና እተው ረእይዎ ሓደ ነገር ክትቀስሙ ኢኹም ህይወትኩም ከዓ ክትልወጡ ኢኹም እዚ ሓድሽ ዓመት ዝመፅእ ዘሎ ካልእ ሰባት ኮንኩም ክትጅምርዎ ኢኹም ማለት እዩ ናይ ሎም መዓልቲ ፅን ኢልኩም ስለ ዝሰማዕኩምኒ ኣዝየ የመስግን የቀኒየለይ